አፈኛ ሚኒስትር ጉዳያት ወጻኢ ኢትዮጵያን ኤርትራ መልኪቱ ዝሃቦሪቶ አዘራራብ ኮይኑሎ ሰብ አይ ሓትትን ይምበር ነፍስ ወከፍ ኤርትራዊ እንተ ዝሕተት አብዙዋን ካብ ኢትዮጵያውያን ዝተፈሉላ መዓልቲ አያኽብሩን እዮም አይፈትዎን እዮም ኤርትራ ከም ተጸንበረቶስ ተገለጸ ሐምላይ ወፍሪ ስዑድ ዓረብ እንታዩ አብክናት ትግራይ ክልተ እግራዝ ሰዓነት ጓል 6 ዓመት ህፃን ታው ግም ዝተፈጸመ ከቢድ ደውሪ ለናፍት ገዛ ታው እናአ ሓዋ ንሓጓ ተጎዲአን بجهسة 7 مسألات نزت تخصصوا ولدهم ناب حق قربوز جسوسو ولدو زبل مسحات صرت زينات لنا كحسيت ولا بهاني مكتالكم بخبر عدم ኤርትራውያን ካብ ኢትዮጵያ ዝተፈለዩሉ መዓልቲ ኣይኽብርዎን ኣይፈትውዎን ክብል አፈኛ ሚኒስትሪ ጉዳያት ወጻኢ ኢትዮጵያ አምባሳደር ዲና ሙፍቲ ተዛሪቡ አምባሳደር ዲና ሎሚ አብዛሃቦ ሰሙናዊ መግለጺ ምስ ኤርትራ ይኹን ካልኦት ጎረባብቲ ሃገራት ሓደ እንተንኸውን ጽቡቕ ኢሉ ኢትዮጵያን ኤርትራን ግንኙነት በሚመለከት ንርክብ ኤርትራን ኢትዮጵያን ብዝምልከት ርክብ ክልቲያን ሃገራት ካላው አይኮነን ናይ መራሕቲ ዝምድና ይመስል ዝብርኢቶ ኣሎ ምስ ኤርትራ ዝነበረና ርክብ ሓደ ዘመን አዝዩ ክፉይ ነይሩ ምፍሳስ ደም ነይሩ ክልቲያን ሃገራት ንነውሕ እዋን ተኻርየን ነይረን እየን ካብኡ ምውፃእና ዓብዩ እትርክብ ግና ዝያዳ እናሰፍሐ እናተረረ ክኸይድ ተኽለሎ ንሳቶም ዘለዎም ንሕና ዘይብልና ንሕና ዘለና ንሳቶም ዘይብሎም ነገራት ኣሎ ሰብ አይ ሓትትን ይምበር ነፍስ ወከፍ ኤርትራዊ እንተ ዝሕተት ኣብዚ እዋን ካብ ኢትዮጵያውያን ዝተፈለዩሉ መዓልቲ አያኽብሩን እዮም ኣይፈትዎን እዮም ኣብ ደገ ዘለዉ ይዛረቡ እዮም بوغن ኢትዮጵያውያን ወን ተመሳሳሊ ስምዒት ይዘሎ ምስ ኤርትራ አይኮነን ምስ ተረፉ ጎረባብቲ ሃገራት ወን ሓደ እንተንኸውን ጽቡቕ እዩ ምስ ኤርትራ ዝነበረና ርክብ እኳ ሓደ ህዝቢ ሓደ ሃገር እኳ እዩ አንድ ሃገር የተዋሃበ ቃል መንግስት ኢትዮጵያ ወሲኹ ዞባው ወህደት ራይ ውድብ ኢጋድ ምዃኑ በመግላጽ ዘይተርፍ ክኸውን ኣለዎ ኢሉ ዊሾች አሉ ጥሩ ዊሽ ጽቡቕ ድሌታት ኣሎ አውንታው ራእይ ንህዝብታት ኢትዮጵያን ኤርትራን ቀስና በልና ናብ ሓደ መቃን ምምጻእ ርክባትና ከም ዝሕይል ምባር ንሳቶም ዘለዎም ንሕና ዘይብልና ንሕና ዘለና ንሳቶም ዘይብሎም ነገር ናተጠቀምና ናብ ቅድሚት ምድፋእ እዩ ጽቡቕ ዝኸውን ሓደ ራእይ ናይ ኢጋድ እውን ንስዩ ብቁጠባዊ ውህደት ብናይ ትሕቲ ቅርጺ ውህደት ብድሕሪው ፖለቲካዊ ውህደት ምምጻእ ዝብል እዩ ኣይኮነን ዶ ምስ ኤርትራ ምስ ጅቡቲ ሱዳን ኬንያን ካልኦት ሃገራት ውህደት ዘይተርፍ ክኸውን ኣሎ ሽን የማይቀር መሆን አለበት ቀዳይ ሚኒስትር ኢትዮጵያ ዶክተር አብይ አህመድ አብዛ ሐለፈ ሰሙን ናብ አስመራ ድሕሪ ዝገበሩ ምብጻሕ ኤርትራ ሰራዊታ ካብ ኢትዮጵያ ክትሰብ ከም ተሰማመት ምግላጹ ዝዝከር ኮይኑ ብወገን ኤርትራ ግና ብዛዕባ ምውጻእ ሰራዊት ካብ ኢትዮጵያ ዛጊት ዝተዋህበ መግለጺ የሎን ንህላው ሰራዊት ኤርትራ ኣብ ኢትዮጵያ ብተደጋጋሚ ክነጽግ ዝጸንሐ ተዋሃብ ቃል ሰራዊት ኤርትራ ብሓይሊ ኣይኣቶኒና ክንብል ጸንሐና ኢሉ ድንበር አካባቢ የህግ በላይነት ኣብ ከባቢ ዶብ ሕጊ ናይ ምኽባር ምንቅስቃስ ኣብ ዝነበረሉ እዋን ዶብ ሰጊሩ ዝነበረ ናይ ኤርትራ ሓይሊ ክወጽእ እዩ ግና መኣስ እዩ ክወጽእ ክንደይ ይኽወጽእ ሓበሬታ ስለዘይብለይ ሓበሬታ ምስረኸብኩ ክንዘራረብ ንኽእሊና ባዶያ ሓንቲ ሃገር ናይ ካልእ ሃገር ሰራዊት ክዕድም ይኽእል እዩ መሰል ኣለዎ ግና ከይተዓደመ ብሓይሊ ክኣቱ ኣይክእልን እዩ እዚ ድማ ኣይተገብረን ኢና ዝበልና ይሄ አልተደረገም ነው ስትል የነበረው እቲ ኣብ ትግራይን ዝሓለፉ 5 ኣዋርሕ ዝቕጽል ዘሎ ኩናት ምኽንያት ምምዝባል ሞትን ዕንወትን ንብረትን ሰላማውያን ሰባት ከም ዝኾነ ክግለጽን ይሕሎ ጓል 6 ዓመት ህፃን ቤቲ ተስፋይ ኣብ ዝሓለፈ ዓመት ናይ ቀዳማይ ዓመት ናይ ኣጸደ ህፃናት ትምህርቲ ዛዚማ ናብ ካልኣይ ዓመት ሓሊፋ ነይራ ሓድሽ ዲቪዛ ተኸዲና ናብ ቤት ትምህርቲ ትከይድ ተስፋ ዝነበራ ቤቲ ግን ኩናት ኣርኪቡ ክልተ ኣጋራውን ቆሪጹሎ እዚ ቆልዓ እዚኣ እንተቐንያ እዚ ኩናስ እንዳሓረ አቶ ተስፋይ መውጫ ገብረ መድህን ወላዲ ህፃን ቤት እዩ ነባር ከተማ ሽረ ዝኾነ አቶ ተስፋይ እዚ ኩናት በዓልቲ ቤቱን ካልኦት አባላት ስድሮን ክምንዝዖን ተስፋ ዝገብረላ ጓሉ ድማ ጉድእቲ ኣካል ክገብራዩ ዝብል ግምት ፈጺሙ ኣይነበሮን ግን ድማ ንዓ ጥራሕ ሒዙ ተሪፉሎ ቤተሰብ ንምጥያቕ ኢለ ምስከድኩን ነኽሱም ማሕበረ ደይጉ ካብኡ ምስከድኩ ውግእ መፅ ውግእ ምስ መፀ እንዳባሓጓ ነይራ ምስ ኣዲኣ ምስ ሓዋ ማለት እዩ ካብኡ ውግእ ምስ ተፈፀመ ከቢድ ደውሪ ኢለን ኣብቲ ገዛ እናኣ ሓዋ ንሓጓ ተጎዲአን ኣብያተ ትምህርትን ትካላት ጥዕናን ኣንዮምን ተዘሚቶምን ስለ ዝኾኑ እጫ ህፃናት ትኽልል ኣብ ዝተሓስብ ደረጃ እዩ ዝርከብ ኣብ መላእ ትኽልል 1.3 ሚልዮን ህፃናት ካብ ትምህርቲ በኺሮም ከም ዘለው ዩኒሴፍ ንቢቢሲ ምግላጹ ይዝከር ብዙሓት ስነ ልቦናዊ ፀገማት ዝበፅሖም ምሕላዎም ሓቢሩ ነይሩ ሩዋታ ኣኮታታ ንዚኣ ናይ ሕክምና ንቅድስቲ ማርያም ኣክሱም ናይ ሕክምና ውፅማ ክልተ ወርሒ ተሓኪማ ሓፍታ የብላ
حوايا بلا نحقوا يلوا نعي بلا ريهم متس بتشكركاري متس اجري تتصور حلا قسنا بلا سله تخيل مساي تسري هديه لا خدت بتصاوت لا دابون ترخيبه دابو خبلعه انجرا ترخيب انجرا خبلعه مساي كتشكركر اجري خسر حلا ارتش يزم بمخنيات تكتشت لعلي سوسان كلتن شه زيغاتات ناب غوربيت حجر سودان تمزابيلوم كابزيوم توم لعلي 300 بزي ولدز تسددو ህጻናት مخانوم سندات يونيسيف يحبرو استات كلتن 3 مليون ህጻናት ትግራይ ህጹጽ ሰብአዊ ረድኤት ከም ዘድልዮም ውድብ ሕቡራት ሃገራት ይጠቅስ ኣብ መጀመርታ ወርሒ ሕዳር ዩኒሴፍ ምስ መላፍን ትካላት በዘካየዶ መጽናዕቲ 10 ሚታዊት ትሕት 5 ዓመት ዝኾኑ ህጻናት ትክልል ንከቢድ ሕጽረት መግቢ ክቃልኡ ከም ዝኽእሉን ቅልውላው ሰብአዊ ረድኤት ትክልል ንደረጃ ሕጽረት ዝተመጣጠነ መግቢ ብ34 ሚታዊት ከዕብዮ ከም ዝኽእልን አጠንቅቆ ነሩ ኤርትራ ነቲ ስዑድ ዓረብ ዘበገሰቶ ግሪን ኢኒሺየቲቭ ብዝብል ዝጽዋዕ ሓምላይ ወፍሬን ክጽምበሮ ዘቀረበላ ዕድመ ከም ዝተቀበለቶን ከም ተሳተፍን ሚኒስተር ዜና ኤርትራ አቶ የማነ ገብረ መስቀል ሓቢሩ አቶ የማነ በትዊተር ኣብ ዘርግሖ ሓበሬታት ማሊ ፕሬዝዳንት ኢሳያስ አፈወርቂ ምስ ልኡል ስዑድ ዓረብ መሐመድ ቢን ሳልማን ነቲ ፕሮጀክት ኣመልኪቶም ብቴሌፎን ድሕሪ ዝገበርዎ ዘተ ኤርትራ ኣብቲ መደብ ክትሳተፍ ድልውነታ ምርግጋጽ ገሊጹ ንምዃኑ እዚ ስዑድያ ዘበገሰቶ ሓምላይ ወፍሪ እንታይ እዩ ተስፋ ለማርያ ተወሳኺ ኣለዎ እቲ ብስዑድ ዓረብ ዝተበገሰ ሓምላይ ወፍሪ ካብ ዝሓቆፎም መደባት ምጉዳር ርቀት ካርበንን ዓብናይ ምግራብ ትልምን ዘጠቃለለ ኮይኑ ልኡል ስዑድ ዓረብ መሐመድ ቢን ሳልማን መራሕቲ ቀጠር ኩዌት ባህሬን ኢራቅን ሱዳንን ኣብቲ ዞባ ኣብ ዝግበር ምትካል ኣግራብ ክሳተፉ ዕድመ ከም ዘቕረበሎም ንመንግስታዊ ትካል ፕረስ እታ ሃገር ብምጥቃስ ኣገልግሎት ዜና ሮይተርስ ሓቢሩ እዚ ንማእከላይ ምብራቅ ዝሓቆፍ ፕሮጀክት ሓምላይ ወፍሪ ንኩለንተን ኣብቲ ዞባ ዘለዋ ሃገራት ንክሳተፋ ዕላማ ዝገበረ ኮይኑ 50 ቢልዮን ፈልስታት ንምትካል መደብ ከም ዘለዎን እዚ ከዓ ኣብ ዓለም ዝበዝሐ ወፍሪ ምትካል ፈልሲ ምዃኑን እቲ መንግስታዊ ኣገልግሎት ዜና ጠቂሱሎም ልኡል ስዑድ ዓረብ መሐመድ ቢን ሳልማን ሃገሩ ንበይና 10 ቢልዮን ፈልሲ ንምትካል ተበጊሳ ከም ዘላ ብምሕባር እተን ዝተረፋ ሃገራት ነቲ 40 ቢልዮን ፈልስታት ተኺለን ብከላ ኣየር ኣብ ምጉዳል ንመሬት ካፍ ፍግረ መሬት ኣብ ምክልኻልን ልቀት ካርበን ኣብ ምጉዳልን እጃመን ከበርክታ ፀዊዑ ተተካኢ ጸዓት ምትእትታውን ምስፋሕን እውን ኣካል እዚ ተሓንፂዙ ዘሎ ሓምላይ ተበግሶ ምዃኑ ተገሊጹ ኣብ ሓጸር ዜናታት ዘዕለት ክንሰግር ግብፂ ብሰንኪ ግድብ ህዳሴ ኢትዮጵያ ካብ ፈለግ ኒል እትረኽቦ ቀረብ ማይ እንተጎዲሉ ኣብቲ ዞባ ኣዝዩ ሕማቕ ሳቤን ከም ዝኸትል ፕሬዚደንት ሃገር ኣጠንቂቑ ፕሬዚደንት አብዱልፈታህ አልሲሲ ኣብ መትረብ ስዌዝ ኣብ ዝሃቦ መግለጺ ካብቲ ናይ ግብፂ ዝበለው ማይ ሓንቲ ንጣብ ክወስድ ዝኽእል የለን ድሕሪ ምባል እንተጋጢሙ ግን ተራእዩ ዘይፈልጥ ዞባዊ ዘይምርግጋእ ክህሉ ኢሉ ኮሮና ቫይረስ ካብ ናይ ቻይና ቤተ ፈተነ ማለት ላቦራቶሪ ዝወፀ ከም ዘይኮነ ምሉእ ንምርግጋጽ ተወሳኺ ስራሕ ከም ዝሓትት ዋና ዳይሬክተር ውድብ ጥዕና ዓለም ገሊጹ ዶክተር ቴድሮስ ኣድሓኖም ኩሉ ተኽእሎታት ኣብ ግምት ከኣቱ ከም ዘለዎን ተወሳኺ ምርመራ ንምክያድ ክኢላታት ናብ ቻይና ምስዳድ ከም ዘድልን ተዛሪቡ ኮቪድ-19 ንፈለማ እዋን ኣብ ቻይናዊት ከተማ ውሃን ከም ዝተረኣየ ዝዝከር እዩ ሃይለ ኣየር ፈረንሳ ኣብ ማሊ ኣብ ዘካየዶ ደብዳብ ኣብ መርዓ ዝሳተፉ ዝነበሩ 19 ሰላማውያን ሰባትን 3 ዕጡቃትን ከም ዝቐተለ ሕቡራት ሃገራት ገሊጹ ሚኒስትሪ ምክልኻል ፈረንሳ ግን እቲ ኣብ ፈለማዊ ሕጥር ዝተካየደ ናይ ኣየር ምጥቃዕቲ ንዕጡቃት ኣሸበርቲ ኢላማ ዝገበረ ክብል ነፂግዎ ኣሎ ሃገራዊት ጋንታ ኩዕሶ እግሪ ኢትዮጵያ ንዋንጫ ኣፍሪቃ ምሕላፍ ኣረጋጊጻ እታ ሎሚ ድሕሪ ቀትሪ ምስ ኮት ዲቮር ዝገጠመት ኢትዮጵያ 3-1 እኳ እንተተሰዓረት ኣብ ካልእ ምድብ ዝነበራ ኒጀርን ማልን ማዕረ ስለ ዝተፈላለያ ድሕሪ 8 ዓመታት ክትሓልፍ ክኢላ ዓለም ለኻዊ ገበናዊ ቤት ፍርዲ ነቲ ኣብ ልዕሊ ሓደ ኮንጓዊ መራሒ ዕጡቕ ጉጅለ ዝተዋህበ ፍርዲ ኣጽኒዕዎ እቲ ብተርሚኔተር ዝፍለጥ ቦስኮ ታንጋንዳ በቲ ኣብ ልዕሊኡ ዝቐረበ ክስታት ገበናት ኩናት ገበነኛ ኮይኑ ብምርካቡ ን30 ዓመት ማዕሰርቲ ተፈሪዱ ነይሩ ንሱ ካብ 2002 ክሳብ 2003 ኣዛዚ ኣብ ዝነበረሉ እዋን ቅትለት ጾታዊ ዓመፅ እስክርና ትሕቲ ዕድመ ቆልዑን ጾታዊ ግልያነትን ብዝርከቦም 19 ክስታት ገበነኛ ኮይኑ ተረኺቡሎ ኣብ እዋን ኩናት ማዕልያ ዘይብሎም ግሕሰት ሰብኣዊ መሰላት ከም ዝፍጸሙ ይፍለጥ ብዛዕባቲ ዝበጽሖም ግፍዒ ክዛረቡ ዕድል ዝረኽቡ ግን ክህልውን ከለው ውሉድቶም ግሕሰት ሰብኣዊ መሰላት ፈጺሞም ዝበሃሉ ምዝራብ ግን ብዙሕ ዝተለምደ ኣይኮነን ይኹን እምበር ንርእሶም ደቅቶም ጃምላው ቅትለት ዝፈጸሙ ኢሎም ዝጽውዑ ወለዶም ብሕጊ ክሕተቱ ዝጉስጉሱ ሓደ ጉጅለ ኣለዉ ቢቢሲ ንመስረት እቲ ጉጅለ ኣዘራሪብዎን ኣሎ ሓና ዘራጽዮን
since it clicked in my head that what በቲ ምልካዊ ስርዓት ብዛዕባ ዝተፈጸሙ ጉዳያትን አቦይ አካልቲ ስርዓት መንባሩን መስፈለጥኩ ብጣዕሚ እየ ዝሓፍር ገበነኛ ዝኾንኩ ኮይኑ ይስምዓኒ ግን ብርክት ዝበለ ጉድኣት ስለ ዝበፅሐ ሕሉፍና ብፍቕሪ ክንድብሶ ንፅዕር our past አርጀንቲና ካብ 1976 ክሳብ 1983 ዓመተ ምህረት ብምልካዊ ወታደራዊ ጁንታ እናተገዝአት ንጸገማውያን ሓይልታት ኣብ ኩናት ተጸሚዳ ነይራ ወታደራውን አዘስቲ ፖሊስን ዝነበሩ ድማ ማዕለያ ዘይብሉ ግፍዒ ፈጺሞም ተባሂሎም ይኸሰሱ al otro día de esa llamada lo vamos a visitar مستأسرة مسدي كن حطو مسكدنا جن اتنساتهم زبلوه كي تأمني حاسوت يقولني يقريت هذا حتى له بدايون كم زي له وقعد عن السوق أبكينات استقالوا صوم سجاماويان جزيس لزرقبو حجي حنا يفودي يوم زلوا يلوني فسيم يتردانن I didn't understand a word. أنا ليا كالينيك تبهال قال 39 عامت ممهر كإلا سنة لبنان أدخل تقولعتنيا أبوها إدواردو إيميلو كالينيك زبهال كوينو قالوا نتي جاملاو جفجف زفت إيلا بقلصة الزارب أبوها أزاز بوليس دعلي حدميتن 8 قبنات الجويا مسقاين قتلتن زتفت أمم نايت سرعات مستراوي أبيات مأسرتي تبهلو بخلة تشحن حموشتن أبك إيدك سابزاتو اتفلت أطاريك قبن أين برن Y bueno, ahí empecé. هذا مستحدي كمساخر مسجمركون اتوتهدراو سرعات زفصمم قفقتات كفلت مسجمركون نتندكن سانا اديتات كدقف جميره بخلتشحن شومنتن اتمسرح فرد مستجمر دما تحقي كابتي ابوي زبلنا زنبره فصيم زرحه مقانو ترديه بمسرت تكالات سبقا مسلات ابوان اتملكاو سرعات كساب 30 شح زخونو سبات تجويم بزحقاو منقد تأثيرهم طفيهم يوم ولاد اناليا ازوم زسكحكو حقبنات كم زفصم زقلص بعل شمونت ميتجز سند مسخاخر قدات أبيت فرد خقربلون كله أنا لا أمبيباتو. He worked in intelligence. أبتكل سلا يسرحو سلا لنيرو يخون أبوي حدا معلتي شاهي الناستنا بوليس كم زنبرن أبتكينات كم استساتفن نجرنا شعوق والعسة 4 عامت نيرة تاريخوك نجرنا نكلو لعو الحابن النا تسمعو جقنا مخاني نجرنا قندما سباتنا تختاتله عشماتهم نحلقتو أحلفو زهب سلا لي منبارو نكفلت كلتو ورحد رأي وسيدني His superiors. باولا أبا أكل اتستفلالي قفعتاتن قصة سبقا مسلاتن زفت مزنبرا سرعات منبارو مسفلتت تقليلا سنبرا ركبتيخا. Families are families, so I had to see. قندما سجا خامل خايت قدفون نبيت ما أسرتي ناتملالس بحاتو نيرة عدي مسموتت جن كرم 15 عامت دحر حجي كرئي كون أي قبائني لقدي فيو. Cut ties with him. لعلي حد الشح وتهدراتن أززت بوليسن زنبرو لك أسبات بقصة سبقا مسلات تخصيصهم كبيد ما أسرتي تفردوا مالو كالوت 370 كسستات دما حزون أب مسرح سرعة فردي أرجنتينا يركبون يخون انبر أدعيمو الكنديو نولد دخن تخسان أب الدباباي مستر توزان تباهيلن كابزة فلاليو أبالا سدرقن تقطيبت حانيو انتخونا كالوت بركزبالو سدرابيتات بسنك ولدنا زفت أموات أفقات قدايات كوينوم يوم بموال اتوم قدايات فتحك رخبو يكال سالوام When you carry a secret, نعمتات حبيب زنبرة مستيراو زي ايك زاربلون كاللخو أبيوتين تاريخين حقيزونيو قندما بزوحات ولدنا بزفت أمو قبن النحفر سبات بزعبانا انتاي حسبو يخونو إلنا نفرحينا قندما وطينا كنزاربلون مخالو تغاميو كالوتون نزيك سعبو لهم right now, بزعباتي ولدنا زفت أمو قبن سقاي نبلن نزارب زبل قوجلة 8 أبالات زلوه كوينو مبزحت أنتك أنستوين سومناوي رخبو بحباري بلعو بزعبا بوليتيكا يوقعو سمعيتاتهم بقلت أوتيوم يزراربو كمون بزعباك أسأل مدباتهم تلميوتو ازيوم ولدهم بزعبا زفت أمو قبن كم زي يزاربو سلازفلتو مقطع قبن أرجنتينا كم محايشن دكم أبيت فرد قريبهم مسكرنت كونون يتقلبون كبرات سمعتنا لهم مشت زبلنا مدلوات BBC تقنيا زيوم يمنيرهم مسادلوات مدبات حنا زراتيون ستوديو تكنيشان مبارك عبد الله كاسيتو اللي برهاني مساكم صنهي صباحكم مسا ساعات خالد حستو يراخبنا دوام ليتي